ሰላም ሰላም ሰላም፣ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ንዝመፅእ ዘሎ ሰሙን ኣዝዩ ወሳኒ ዝኾነ ሰሙን እዩ ኣብ ሓፈሻዊ ፋይናንሻል ወርልድ ማለት እዩ። ከም ዝሪኦ ዘለና እዚ ኣዋርሕ እዚ ፋይናንሻል ወርልድ ኣብ ኢድ ሓደ ሰብ ኣትያትሉ ዘላ ግዜ ማለት እዩ፣ ኣብ ኢድ ትራምፕ። ምክንያቱ ኤቭሪ ታይም ንሱ ትዊት ዝገበሮ ወይ ንሱ ዝሃቦ ስፒች ኣብ ማርኬት ብዙሕ ማኒፕሌሽን ንርኢ ኣለና። ኣብ ናይ ትማሊ ዝነበረ እንድሕር ርኢናዮ ዲል ከም ዝገበሩ ከም ዝተሰማምዑ ምስ ኢራን ስለ ዝተዛረበ ማርኬት ብዙሕ ማኒፕሌት ክኸውን ርኢናዮ ነርና። ኢሚድየትሊ ድማ ድሕሪ ውሑድ ሰዓታት ድማ ኢራን ዝኾነ ናይ ኒውክለር ስምምዕ ኣይገበርናን ኢሎም ስለ መግለፂ ዝሃቡ ማርኬት ኣብቲ ዝነበሮ ክምለስ ተኻኢሉ ማለት እዩ። ሎም መዓልቲ ድማ ከምዚ ንሪኦ ዘለና እንደገና ነቲ ስትሬት ኦፍ ሆርሙዝ ዝበሃል ዓፅዮም ኣለዉ ኢራናውያን። ካልኣይ ነገር ክልተ ሰለስተ ዝኾና መራኽብ ድማ ሃሪሞም ኣለዉ። ስለዚ ዲል ናይ ምብፃሕ ተኽእሎ ድማ ብጣዕሚ ፀቢብ እዩ ዘሎ። ሶ እዚ ከምዚ እንድሕር ኮይኑ ዝመፅእ ዘሎ ሰሙን ዶላር ቡልሽ ክንርኢ ኢና ማለት እዩ። ዶላር ቡልሽ እንድሕር ኮይኑ ኦይል ቡልሽ ክኸውን እዩ፣ ጎልድ ድማ ሾርት ወይ ድማ ሴል ከይድ ተኽእሎ ኣለዎ ማለት። ስለዚ ብዙሕ ጥንቃቐ ክሓተና እዩ። ቀፂልና ኣብ ቴክኒካል ከ ከመይ ይመስል ኣሎ ክንርኢ ኢና። ከም ዝሪኦ ዘለና ኣዝዩ ወሳኒ ዝኾነ ኣኩሚሌሽን ዞን ቢልድ ገይርልና ኣሎ DXY። ስለዚ ነዚ 98.2 ብሬክ እንድሕር ገይርልና ስትሬት ኣወይ ባይ ናይ ምኻድ ተኽእሎ ክህልዎ እዩ። ቀስ እናበለ ድማ ክሳብ 99.5 ነዚ ናይ ዝሓለፈ ጋፕ ኣብዚ ፊል ዘይኮነ ዘሎ ክሳብ ኣብዚ ናይ ምውፃእ ተኽእሎ ክህልዎ እዩ ማለት እዩ። ሶ DXY ቡልሽ እንድሕር ከይዱ ድማ ዶላር፣ GBPUSD and EURUSD ከምኡውን ጎልድ ሴል ናይ ምኻድ ተኽእሎ ክህልዎ እዩ። ሶ ኣብ GBPUSD እንድሕር መፂና ከም ዝሪኦ ዘለና እተን መወዳእታ ሰዓታት ናይ ዝሓለፈ ናይ ዓርቢ ዝነበራ ማለት ናይ ትሬዲን ኣብዚ እንድሕር ርኢናየን ኣዝየን ወሰንቲ ወይ ድማ ሙሉእ ብሙሉእ ቢሪሽ ኮንትሮል ማርኬት ንርኢ ኣለና። ሕጂ እንታይ ክንፅበ ኢና? ናብ 1.3552 ንእሽተይ ሪትሬስመንት ናብዚኣ እንድሕር ረኺብና ስትሬት ኣወይ ፕራይስ ናብ 1.3381 ናይ ምውራድ ተኽእሎ ክህልዎ እዩ ማለት እዩ። ብዝኾነ መንገዲ ግን ማርኬት ልዕሊ 1.3552 ክሳብ ዘይዓፀወ ባይ ዝበሃል ከይንርኢ ኣብ GBPUSD። ንእሽተይ ሪትሬስመንት ነዚኣ ባላንስ ንምግባር ክትመፅእ ትኽእል እያ ስትሬት ኣወይ። ኦፍ ኮርስ ሶኒ ዓቢ ዝኾነ ስሊፔጅ ክንርኢ ኢና። ሜይቢ ድማ ማርኬት በዚ ዘለዎ ዝኾነ ሪትሬስ ከይገበረካ ጃምፕ ገይሩ ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት እዩ። ስለዚ ከምዚኣ ጌርና ማርክ ንግበራ። ልዕሊ 1.3552 ከይወፀት ብዝኾነ መንገዲ ባይ ዝበሃል ከይንርኢ GBPUSD ኣዝያ ብልፅቲ ማርካፕ ኣላትና። ቀፂልና EURUSD ክንርኢ ኢና። EURUSD እውን ሲሚላር ማለት እዩ። እንድሕር ርኢናዮ ኣዝዩ ኣገዳሲ ዝኾነ ቢሪሽ ሞመንተም ካንድልስ ፎርም ገይርልና ኣሎ። ንእሽተይ ናይዚኣ ሪትሬስመንት ጥራሕ ኢና ክንፅበ ናብ 1.1788 ናይዚኣ ማለት እዩ። ስትሬት ኣወይ ድማ ማርኬት ናብ 1.1716 ክትወርድ እያ። ብዝኾነ መንገዲ we don't know፣ ሜይቢ ፅባሕ ዝኾነ ናይ ዲል ምፍርራም እንድሕር መፅኡ ግን እዚ ኣሰት እዚ ልዕሊ 1.17፣ ለሰይ 1.18 ማለት እዩ፣ ናይ ስትራክቸር እዚ ኣባቭ እንድሕር ወፂኡ ግን ባይ ፖዚሽን ክንርኢ ንኽእል ኢና ማለት እዩ። ስለዚ 1.18 ልዕሊኡ ክሳብ ዘይወፀ ብዝኾነ መንገዲ ባይ ዝበሃል ድማ ኣብ EURUSD ከይንርኢ ኣዝያ ብልፅቲ እያ። ቀፂልና ንሪኦ USDCHF። USDCHF ድማ ከም ዝሪኣ ዘለና ኣዝያ ኣገዳሲ ዝኾነት ኤሪያ ኦፍ ቫልዩ ወይ ድማ ኣኩሙሌሽን ቢልድ ገይራትና ኣላ። ኣብዚ እንድሕር ርኢናዮ ሙሉእ ብሙሉእ ማርኬት ሪጀክሽን፣ ኤጌን ድማ ሙሉእ ቡሊሽ ሞመንተም ካንድል ቢልድ ገይርና ኣሎ። ኤጌን ናይ ኣኩሙሌሽን ድማ ኣዝያ ብልፅቲ ስትራክቸር ፎርም ገይራ ኣላ። ሶሪ፣ 0.7844 እዚኣ ስትራክቸር እዚኣ እንድሕር ብሬክ ገይራ ግን ስትሬት ኣወይ ማርኬት ክሳብ ኣብዚ ናይ ምውፃእ ተኽእሎ ክህልዋ እዩ። ስለዚ እዚኣ ድማ ሓንቲ ዝበለፀት ሰትኣፕ ናይ ሰሙን እዚኣ ከምዚኣ ጌርና ማርክ ጌርና ዝፀበያ 0.7844 ብሬክ እንድሕር ጌራ ስትሬት ኣወይ እዚኣ ኣሰት እዚኣ ናብ 0.800 ናብዚኣ ክትወፅእ ዝለዓለ ተኽእሎ ኣለዋ ማለት እዩ። ቀፂልና ንሪኦ GJ። GJ ፍራይደይ እንድሕር ርኢናዮ ድሕሪ ናይ ነዊሕ ማርኬት ኣኩሚሌሽን ኣብዚ ከምዚ ንሪኦ ዘለና ድሕሪ ናይ ነዊሕ ማርኬት ኣኩሚሌሽን ክሊርሊ ፕራይስ ሴል ኮንትሮል ንርኢ ኣለና። ሕጂ ድማ ኣት ኤኒ ታይም ናብዚ 215.1 ናብዚ ኤርያ እዚ ሊትል ቢት ሪትሬስ ገብረልና ማርኬት ክንፅበ ኢና። ካብኡ ንድሕሪት ግን ፕራይስ ሴል ኦፍ ናይ ምኻድ ተኽእሎ ክህልዎ እዩ። እዚኣ እውን ብልፅቲ ሰታብ ኣላ፣ ከምዚኣ ጌርና ክንፅበያ ኢና ማለት እዩ። ቀፂልና ንሪኦ ጎልድ። ጎልድ ድማ ራዮ ኣብቲ ሕጂ ማዕረ ክንደይ ፋንዳሜንታል ዲፐንደንት ዝኾነ ማርኬት ከም ዘለና ክንርዳእ ንኽእል ኢና። እዚ እቲ ስምምዕ ጌርና ኣለና ወይ ዲል ኣብ ምፍርራም ቀሪብና ኣለና ዝብለሉ ዝነበረ ትራምፕ ግዜ እዩ። እዚ ሙሉእ ብምሉእ ልዕሊ 1500 ፒፕ ዝኸውን ማርኬት ከይድዎ ዘሎ። ብድሕሪኡ ድማ እቲ ኔጋቲቭ ሳይድ ናይ ኢራን ስለ ዝመፀ ኢሚድየትሊ ማርኬት ቢሪሽ መፂኡ ኣሎ። ስለዚ እንታይ ክንፅበ ኢና? እዚ ዘሎ ሲትዌሽን እንድሕር ዘይተረጋጊኡ ጎልድ ጃምፕ ገይሩ ካብ ዘለዎ ናብ 4779 ናብዚ ክወርድ እዩ። ቀስ እናበልና ድማ ናብ 46 ነዚ ኤርያ እዚ ሚቲጌት ንምግባር ናይ ምውራድ ዝለዓለ ፐርሰንቴጅ ተኽእሎ ኣሎ ማለት እዩ። በንፃሩ ጎልድ ዝኾነ መንገዲ ክሊር ዝኾነ ኤርያ ኦፍ ቫልዩ ክህበኩም እየ። 48.52 ነዚኣ ኤርያ እዚኣ ብሬክ ክሳብ ዘይገበረ ባይ ዝበሃል ጎልድ ከይንርኢ። ናይዚኣ ብሬክ ኣውት እንድሕር መፅያ ግን ስትሬት ኣወይ ፕራይስ ናይ ባይ ናይ ምኻድ ተኽእሎ ክትህልወና ትኽእል እያ ማለት እዩ። ራእይዋ ናይ ስሞለር ታይም ፍሬም ኣዝያ ብልፅቲ ኤርያ ኦፍ ቫልዩ ቢልድ ገይራ ኣላ። 48.52 ብሬክ ኣውት ናይዚኣ ጥራሕ ኢና ባይ እንርኢ። ነዚኣ ሪትሬስ ብምግባር ግን ማርኬት 4779 ኣብዚ ናይ ምውራድ ተኽእሎ ዝለዓለ ክህልወና እዩ ማለት እዩ። ስለዚ እዚኣ ድማ ሓንቲ ዝበለፀት ሰትኣፕ ናይዚ ሰሙን እያ ማለት እዩ። ኣዝያ ብልፅቲ፣ ከምኡውን ብዙሕ ቮሊዩም ወይ ብዙሕ ፍሰት ክረኣዮ ዝኽእል ኣሰት ማለት እዩ። ቀፂልና ንሪኦ ናይ መወዳእታና ማለት እዩ BTC ክኸውን ወይ ድማ ቢትኮይን። ቢትኮይን ከም ዝሪኦ ዘለና ንሱ እውን በዚ ዘሎ ሲትዌሽን ተፀላዊ ማለት እዩ። ፕራይስ ድሕሪ ሙሉእ ብሬክ ኣውት ሕጂ ድማ ንሪኣ ኣለና ሙሉእ ብምሉእ ሪትሬስ ገይራትና ኣላ 75.47። ስለዚ ፕራይስ በዛ ዘላታ ቡሊሽ ኮንፈርሜሽን ካንድል እንድሕር ሂባትና ቀስ እናበለት ባይ ፖዚሽን ናይ ምኻድ ተኽእሎ ክትህልወና እዩ ማለት እዩ። 47,000፣ ሶሪ፣ 75,047 እዚኣ ኤርያ እዚኣ ብሬክ እንድሕር ገይራ ግን ስትሬት ኣወይ እዚ ኣሰት እዚ ናብ 70,000 ናብዚኣ ክትወርድ እያ ማለት እዩ። ስለዚ እዚኣ እውን ኣዝያ ብልፅቲ እያ ዘላ። ዋላ እውን እቲ ሪጀክሽን ሂባትና ዘላ ኣብዚ ኣዝዩ ኣገዳሲ እዩ። እዚኣ እውን ሓንቲ ካብተን በቲ ዝበሃል ዘሎ ናይ ፋንዳሜንታል ተፀላዊት እያ። እዚ ዲል እዚ ክውን እንተዘይኮይኑ ኣብዚኣ ዘላ ቀዳመ ሰንበት ተዘይተወዲኡ ማለት እዩ፣ ኔክስት ዊክ ቡሊሽ ዶላር ክንርኢ ኢና። ቡሊሽ ዶላር እንድሕር መፂኡ ድማ እዚኦም ሪስክ ኣሰትስ ዝበሃሉ ሴል ናይ ምኻድ ተኽእሎ ዝለዓለ ክህልዎም እዩ። ስለዚ ጥንቀቕ ኢልና ትሬድ ንግበር። ሰናይ ናይ ትሬዲንግ ሰሙን ንኩልና። ኣብ ዘለናዮ ሰላም እናተመነኹ ብሩኽ መዓልቲ። ቻው።